ብኩሉ መዳያቶም ብቑዓትን ኣፍረይትን ንክኾኑ ዝግበር ዘሎ ጻዕርን ወፍርን ብኣድማዕነት ንኽሰላሰል ዘለዎም ሕጽረታት ክማልኣሎም መንእሰያት ዞባ ጋሽ ባርካ ሓቲቶም። እቶም መንእሰያት ንኤሪና ኣብ ዝሃብዎ ሓበሬታ፣ ኣብ መንእሰያት ዘተኮረ ስልጠናታት፣ ውዳቤታትን ዕድላትን ኣተባባዒ ውጽኢት ይርከቦ ከም ዘሎ ብምጥቃስ፣ ንዝያዳ ኣድማዕነትን ውሕስነትን ኣኣብ ከባቢኦም ዘለዉ ማእከላት መንእሰያትን ስልጠናን እኹል ናውቲ ዝዓጥቅሉ ኩነታት ክፍጠር ኣዘኻኺሮም። መንእሰያት መልኣከ መዓሾ፣ ዓብዱ ዮኑስን ኣድሓነት ኔልሰንን ንኤሪና ኣብ ዝሃብዎ ሓበሬታ፣ ተኻፈልቲ ናይቲ ንምዕባለ መንእሰያት ኣብ ከባቢኦም ዝተፈጥሩ ዕድላት ክኾኑ ከም ዝበቕዑ ብምሕባር፣ ንዝያዳ ኣድማዕነት ግን ሓደስቲ ማእከላት መንእሰያት ክህነጹ፣ እቶም ዝጸንሑ ድማ ብቑዕን እኹልን መሳርሒታት ክዓጥቁን ጸዊዖም። መንእሰያት መርሃዊት ወልደንስእን ሓሰብ ዑስማንን ኻልዳ ሓጅን ብወገኖም፣ ንጽጉማት ወገናት ኣብ ማሕረስ፣ ጸሃያይ፣ ምስራሕ መንበሪ ኣባይትን ካልእን ኣብ ምሕጋዝ ከም ዝነጥፉ ብምጥቃስ፣ እኹል መጻሕፍቲ ክዳለወሎምን ናይ ምምሃዝ ዓቕምታቶም ዘበራብር ንጥፈታት ክካየድን ተላብዮም። ኣብ ጨንፈር ሃማመተኤ ዞባ ጋሽ ባርካ ሓላፊ ክለባትን ማዕከናትን መንእሰይ በኺት ኣድም ብግድኡ፣ ማሕበር ምስ መሻርኽቲ ብምውሃድ ንመንእሰያት ብዙሕ ዕድላት ከም ዝኸፈተ ብምምልካት፣ ኣብ ነፍሲ ወከፍ ንኡስ ዞባ ዘለዉ ጸገማትን ሕጽረታትን ተለልዩ ፍታሕ ንኽረክብ ምስ ኩለን ኣካላት ምምሕዳር ዞባ ጋሽ ባርካ ብዝተበጽሐ ምርድዳእ መሰረት ዝተኣትወ ቃል ክትግበር ተማሕጺኑ።